ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 5 ሕዳር ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍልም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣብ ንኡስ ዞባ ደቡብ ደንካልያ ምስ ህዝቢ ርክብ ኣካይዶም። ኣፍልጦ ህዝቢ ኣብ ትሮፒካዊ ሕማማት ንምዕባይ ዝተወሃሃደ ዕዮ ከም ዘድሊ ተሓቢሩ። ኣብ ንኡስ ዞባ ዓዲ ዃላ ንጽጉማት ወገናት ኣለሊኻ ኣድላይ ደገፍ ንምግባር ተዘትዩ። ፕሬዚደንት ፑቲን ንካቢነ ሃገሩ ኣብ ዕደና ብርቂ ማዕድናት ዘተኮረ ትእዛዝ ኣመሓላሊፉ። ልዕሊ 99 ሚእታዊት ናይቲ ኣብ መንጎ ቻይናን ሩስያን ዝካየድ ንግዳዊ ምልውዋጥ ብናይ ገዛእ ርእሰን ባጤራ ከም ዝሰላሰል ተገሊጹ። ኣብ ፊሊፒንስ ብዝተኸስተ ሓደጋ ህቦብላዊ ማዕበል ከቢድ ሰብኣውን ንዋታውን ክሳራታት ወሪዶም። ዝርዝር ዜና። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብ2ን 3ን ሕዳር ኣብ ንኡስ ዞባ ደቡብ ደንካልያ ምስ ህዝቢ ርክብ ኣካይዶም። እቲ ኣብ ዋደን ደቡብ ኦጋዴን ዝተኻየደ ርክብ ኣብ ተጠቃምነት ማሕበራዊ ኣገልግሎት ብሓፈሻ፣ ኣገልግሎት ማይ፣ ትምህርትን ጥዕናን ድማ ብፍላይ ዘተኮረ ኮይኑ፣ ነዚ መድረኽ ዝበቅዕ ውዳቤን ተሳትፎን ህዝቢ ንምርግጋጽ ዝዓለመ እዩ። ምስፋሕ ኣቐዲሙ ዝተዋደደ ማሕበራዊ ኣገልግሎታት ኣብ ተጠቃምነት ህዝቢ ከም ዝምርኮስ ዝገለጸ ኣምባሳደር መሓመድ ስዒድ፣ ህዝቢ ኣብ ቀረብኡ ንዝተዋደደ ትካላት ማሕበራዊ ኣገልግሎት ብውሕሉል ኣገባብ ክጥቀመሉን ጽፉፍ ምሕደራ ማይ ኣብ ኩለን ዓድታትን ክተኣታቶ ኣዘኻኺሮም። ሓላፊ ጨንፈር ትምህርቲ መምህር ፍስሃየ ኪዳነ ብወገኑ፣ ተሳታፍነት ኣብ መኣዲ ትምህርቲ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ፣ ንምዕባይን ክሳብ ዝለዓለ ደረጃ ዝቕጽለሉ ባይታ ንምጥጣሕን ኣብ ዝካየድ ጻዕሪ ወለዲ ተርኦም ከዕዝዙ ተላብዮም። ሓላፊ ጨንፈር ጥዕና ዶክተር ዓሊ ሓሎ ድማ፣ ኣብ ጥዕና ተጠሪኑ ዘሎ ንቕሓት ብምምጓስ ካብ ዘለዎ ዝያዳ ክብርኽን ተጠቃምነት ህዝቢ ኣብ ትካላት ጥዕና ክዓብን ከም ዝግባእ ኣረዲኦም። ተሳተፍቲ ብወገኖም ካብ ዓቕሚ ዓድታት ንላዕሊ ዝኾነ ምብልሻው ፕሮጀክታት ማይ ቅልጡፍ ጽገና ክረክብ፣ ጸገም መራኸቢታት ቴሌፎን ዘላቒ ፍታሕ ክግበረሉ፣ ከምኡ እውን ንቕሓት ህዝቢ ኣብ ዝተፈላለየ መዳያት ዘዕቢ ርክባት ክቕጽል ዝብል ርእይቶታት ኣቕሪቦም። እዚ ከምዚ ኢሉ እንከሎ፣ ኣምባሳደር መሓመድ ስዒድ ማንታይ መስርሕ ህንጸት ኣብ ዋደ እትስራሕ ዘላ 10 ክፍልታት ዘለዋ ናይ መባእታ ቤት ትምህርቲ ብምዕዛብ፣ እቲ ስራሕ ንኽቀላጠፍ ምስ ዝምልከቶም ኣካላት ዘትዮም። ኣፍልጦ ሕብረተሰብ ኣብ ትሮፒካዊ ሕማማት ንምዕባይ ዝተወሃሃደ ዕዮ ከም ዘድሊ ሚኒስትሪ ጥዕና ሓቢሮም። ወኪል ኤሪና ዮናታን ዕብዮ ንዘዳለዎ ጸብጻብ ሚካኤል ሓድጉ ከቕርበልና እዩ። ትሮፒካዊ ሕማማት ንምቁጽጻር ምብራኽ ኣፍልጦ ሕብረተሰብን ዝተዋሃደ ዕዮ መሻርኽትን ኣገዳሲ ምዃኑ ኣብ ሚኒስትሪ ጥዕና ሓላፊ ኣሃዱ ምቁጽጻር ኣድህቦ ዝጎደሎም ሕማማት ኣቶ ምሕረተኣብ ኣብርሃ ጸዊዑ። ትሮፒካዊ ሕማማት ዝበሃሉ ከም ቢልሃርዝያ፣ ባልዓት መዓናጡ፣ ካላዛር፣ ምቑላዕ፣ ነፍሪ፣ መንከሲ ተመን፣ ሕማም ዕቡድ ከልቢ፣ ዓበቕን ካልኦትን ምዃኖም ብምሕባር፣ ኣብ 2007 ብዝተኻየደ ገምጋም ልዕሊ 1 ቢልዮን ካብ ህዝቢ ዓለም፣ ማለት ሓደ ካብ ሽዱሽተ ሰባት በዞም ሕማማት ከም ዝሳቐ ኣብሪሁ። ንሃገርና ካብዞም ሕማማት ነጻ ንምግባር ሚኒስትሪ ጥዕና ኣብ ኣገባብ ምክልኻሎምን ምፍዋሶምን ዘተኮረ ስልጠናታት ንሰብ ሞያ ጥዕና ብምሃብን ዘድሊ ቀረብ መድሃኒት ብምርግጋጽን ብዕቱብ ይነጥፍ ከም ዘሎ ኣቶ ምሕረተኣብ ገሊጾም። ኣብ 2014ን 2015ን ብቐንዱ ካብ ህላወ ቢልሃርዝያ ባልዓት መዓንጣን ዘተኮረ ሰፊሕ መጽናዕቲ ኣብ መላእ ሃገር ኣብ ዝርከባ 345 ናይ መባእታን ማእከላይን ደረጃ ኣብያተ ትምህርቲ ልዕሊ 18,000 ተምሃሮ ዘሳተፈ ቅምሶኣዊ መርመራታት ተኻይዱ ከም ዝነበረ፣ ካብ 58 ንኡስ ዞባታት ድማ ኣብተን 28 ቢልሃርዝያ ከም እተረኸበ ሓቢሩ። እተን ንኡስ ዞባታት 12 ኣብ ዞባ ደቡብ፣ ዝተረፋ ኸኣ ኣብ ዞባታት ዓንሰባ፣ ጋሽ ባርካ፣ ሰሜናዊ ቀይሕ ባሕርን ማእከልን ዝርከባ እየን። በዚ መሰረት መድሃኒት ቢልሃርዝያ ንልዕሊ 1.8 ሚልዮን ሰባት፣ ናይ ባልዓት መዓንጣ ድማ ንልዕሊ 688,000 ሰባት ክዕደል ከሎ፣ ኣብቶም ሕማማት ዝጸንሐ ኣፍልጦ ክብ ዘብል ናይ ኣሰልጠንቲ ስልጠና ከም እተኻየደ ገሊጾም። ኣብ መወዳእታ ኣቶ ምሕረተኣብ ምስ ሃገራት ምብራቕ ኣፍሪቃ ብምውዳር ኤርትራ ኣብ ምክልኻልን ምቁጽጻርን ኣድህቦ ዝጎደሎም ሕማማት ኣብ ቀዳማይ ደረጃ ተሰሪዓ ከም ዘላ ጠቒሱ፣ በዞም ሕማማት ዝተለኽፈ ሰብ መድሃኒቱ ብግቡእ ክከታተል ኣተሓሳሲቡ። ኣብ ንኡስ ዞባ ዓዲ ዃላ ጽጉማት ወገናት ኣለሊኻ ኣድላይ ደገፍ ንምግባር ንዝካየድ ዘሎ ንጥፈታት ዝግምግም ርክብ ምስ ወከልቲ ተሃድሶ ዓድን ኣመሓደርቲ ከባብን ተኻይዱ። ወኪል ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ረዘነ ፍስሃየ ኣብ ዘስምዖ ቃል፣ ስድራ ስዉኣት፣ ስንኩላን፣ ኣረጋውያንን ካልኦት ጽጉማት ወገናትን በብኸባቢኦም ብመንገዲ ወከልቲ ተሃድሶ ዓድን ኣመሓደርቲ ከባብን ተለልዮም ክቐርቡ፣ ተቐማጦ ዓድታት ድማ በብዓቕሞም ክተሓጋገዙ ኣዘኻኺሮም። ወኪል ኣሃዱ ማሕበራዊ ኣገልግሎት ኣቶ ብኢዱ ወልደኣብዝጊ ብወገኑ፣ ጽጉማት ወገናት ኣብ ውሽጢ ሕብረተሰብ ዘድሊ ምክትታልን ናብዮትን ዝረኽቡ መንገዲ ምጥጣሕ፣ ሞራላውን ዓይነታውን ደገፍ ንኽረኽቡ ስለ ዝሕግዝ ብዕቱብ ክስራሕ ከም ዝግባእ ኣገንዚቦም። ተሳተፍቲ ብወገኖም ናይ ምጥያስን ልቓሕን መደባት ቅድሚ ትግባረ ብግቡእ ክጽንዑ፣ ኣብ ዝርከብ ዕድላት ስራሕ ንስንኩላን ቀዳምነት ክወሃብ፣ ንተኣለይቲ ስንኩላን ድማ መለለይ ካርድ ክዳለወሎም ዝብልን ካልእን ርእይቶታት ኣቕሪቦም። ኣብ ዞባ ማእከል ብመደብ ንኡስ ርቡሕ ቃጽዖ ሕርሻ ኣድማዒ ስራሕ ይዕመም ኣሎ። ዛጊት ኣብ ልዕሊ 12,000 ቃጽዖታት ንዝተኻየደ ስራሕን ውጽኢቱን ብዝምልከት ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣሎ። ኣብርሃም ዓንደማርያም ከቕርቦ እዩ። ዞባ ማእከል ብመደብ ንኡስ ርቡሕ ቃጽዖ ሕርሻ ኣድማዒ ልምዓታዊ ስራሓት ይዕመም ከም ዘሎ ወኪል ክፍሊ ሕርሻን መሬትን ኣቶ ኣስራት ሃይለ ሓቢሩ። ኣብ ቀዳማይ እብረ ናይቲ ካብ 2024 ክሳብ 2028 ዝኸይድ ስትራተጂያዊ ውጥን ሚኒስትሪ ሕርሻ ብመስመር ዝተዘርአ ልዕሊ 12,000 ቃጽዖታት ከም ዝበጽሐን ኣብ ጽቡቕ ኩነታት ከም ዘሎን ገሊጹ። ሓረስቶት ብዝወሃብ መምርሕን ብርድኢትን ክዓዩ፣ ውጥን ውሑስ መኣዛዊ መግቢ ንኹሉ ኣብ ኩሉ ንምስማር ድማ ምስ ሰብ ሞያ ሕርሻ እናተረዳድኡ ክነጥፉ ድሕሪ ምልባው፣ ኣብ መጻኢ ኣብ ፍረታትን ናይ ቅብኣ ኣዝርእትን ኣተኲሮም ክሰርሑ ኣቶ ኣስራት መኺሩ። ሓላፊ ኣሃዱ ልምዓት ዘራእቲ ኣቶ ኣማኑኤል ወልደጽዮን ብወገኑ፣ ነቲ ብንኡስ ርቡሕ ቃጽዖ ሕርሻ ተጀሚሩ ዘሎ ዘተባብዕ ዕዮን ውጽኢቱን ምርባሕ ደርሁን ንህብን ብምእትእትታው ናብ ዝበረኸ ንምስጓሙ ከም ዝስራሕ ኣረጋጊጹ። ሓረስቶት ተጠቀምቲ ናይዚ መደብ ንክኾኑ ክሳብ ደረጃ ዓዲ ብምውራድ ቀጻሊ ኣስተምህሮታት ከም ዝወሃብ፣ በዚ መሰረት ድማ ብዝሒ ሓረስቶት ካብ 7,000 ናብ 12,000 ክብ ከም ዝበለ ብምሕባር፣ ሓረስቶት ኣብ ምዕቃብ ሓመድን ማይን ብምትኳር እቶቶም ከኻዕብቱን ምህርቶም ብዝቐልጠፈ ክእክቡን ኣዘኻኺሩ። ኣብ ንኡስ ዞባ ሻምብቆ ብማሕበር ዓይነ ስውራን ዝተወደበ ኣብ ምፍጣር ሽቕለትን ምውጋድ ማሕበረ ቁጠባዊ ጸገማትን ዘተኮረ ኣስተምህሮ ንኣባላት ተዋሂቡ። ኣማኻሪ ማሕበር ዓይነ ስውራን ኣቶ ገብረ መስቀል ፍስሃ ንዓይነ ስውራን ዘጋጥሙ ብድሆታትን ሜላታት ኣፈታትሑን ኣመልኪቱ ኣብ ዝሃቦ መብርሂ፣ ዓይነ ስውራን ብዘለዎም ባህርያዊ ክእለትን ተመክሮን ነፍሶም ክኢሎም ንከባቢኦም ብእወታ ክጸልዉ ከም ዝኽእሉ ብምጥቃስ፣ ነዚ ንምሕጋዝ ቀጻሊ ኣስተምህሮታትን ስልጠናታትን ከም ዝውደብ ኣረዲኦም። ሓላፊ ፕሮጀክታት ማሕበር ኣቶ ዮናስ ወልደ ዮሃንስ ብግዲኡ፣ ዓይነ ስውራን ካብ ተጸባይነት ክናገፍሉ ዝኽእሉ መንገዲ ንምፍጣር፣ ሕብረተሰብ ኣበርክትኡ ከዕዝዝ ብምዝኽኻር፣ ከድምዕሉ ኣብ ዝኽእሉ ዓይነታት ስራሕ ኣበርቲዖም ክነጥፉ ኣዘኻኺሮም። ዝኸበርኩም ተዓዘብትና፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ፕሬዚደንት ሩስያ ቭላድሚር ፑቲን ንካቢነ ሃገሩ ኣብ ዕደና ብርቂ ማዕድናት ዘተኮረ ትእዛዝ ኣመሓላሊፎም። እቲ ትእዛዝ ሩስያ ካብ ፈለማ ዝመጽእ ወርሒ ታሕሳስ ነቶም ኣብ ወተሃደራውን ሲቪላውን መዳያት ኣገዳስነቶም እናዓዘዘ ዝመጽእ ዘሎ ማዕድናት ንምዕዳን ዘኽእል እዩ። ኣስታት 30 ሚልዮን ቶን ዝግመት ዕቑር ጸጋታት ብርቂ ማዕድናት ከም ዘለዋ እትግለጽ ሩስያ፣ ዛጊት ኣብ ዕደንኦም ብዕቱብ ክትነጥፍ ከም ዘይጸንሐት ጸብጻባት የረድኡ። ምጅማር ዕደና ንሩስያ ኣብ ቻይናን ካልኦት ሃገራትን ዝጸንሓ ተመርኳስነት ዘጉድል ምዃኑ እውን ተገሊጹ። እዚ ከምዚ ኢሉ እንከሎ፣ ሩስያ ኣብ ተጠቃምነት ናይቶም ማዕድናት ምስ ቻይናን ኣሜሪካን ሓቢራ ክትሰርሕ ምዃና ሓቢራ። ብርቂ ማዕድናት ኣብ ምምስራሕ ወተሃደራዊ፣ ቴክኖሎጂካውን ኤሌክትሮኒካውን ኣቕሑ ብቐዳምነት ከም ዝስርዑ እዩ ዝጥቀስ። ህዝባዊት ሪፓብሊክ ቻይና ብመጠን ዕደናን ምምስራሕን ናይቶም ማዕድናት ኣብ ቀዳማይ ደረጃ ትስራዕ። ህዝባዊት ሪፓብሊክ ቻይናን ሩስያን ልዕሊ 99% ናይቲ ኣብ መንጎአን ዝካየድ ንግዳዊ ምልውዋጥ ብናይ ገዛእ ርእሰን ባጤራ ይሰላሰል ከም ዘሎ ኣፍሊጠን። እቲ ኣሃዝ ተመርኳስነት ዶላር ኣብ ምጉዳልን ንግዳዊ ዝምድንአን ኣብ ምምዕባልን ኣገዳሲ ተራ ይጻወት ከም ዘሎ ሰብ መዚ ንግዲ እተን ሃገራት ሓቢሮም። ብዘይካዚ እቲ ብባጤራታት ዩዋንን ሩብልን ዝካየድ ዘሎ ንግዳዊ ምልውዋጥ ንሳዕቤናት እገዳ ሃገራት ምዕራብ ዘፋኾስ ምዃኑ እውን ተገሊጹ። ኩሉ መዳያዊ ዝምድና ቻይናን ሩስያን በብዓመቱ እወንታዊ ገስጋስ የመዝግብ ከም ዘሎ ጸብጻባት የረድኡ። ቻይናን ሩስያን ኣብ መንጎአን ጥራይ ዘይኮነ ምስ ካልኦት ሃገራት ዘካይድኦ ካብ ባጤራ ዶላር ወጻኢ ንግዳዊ ንጥፈታት እውን ክብ እናበለ ይመጽእ ከም ዘሎ እዩ ዝጥቀስ። ክልቲአን ሃገራት ኣብ መንጎአን ዝካየድ ንግዳዊ ምልውዋጥ ኣብ ዝመጽእ 5 ዓመታት ናብ 100 ቢልዮን ክብ ንምባሉ ይሰርሓ ከም ዘለዋ ክሕብራ ጸኒሐን ኣለዋ። ትማሊ 4 ሕዳር ኣብ ፊሊፒንስ ብዝተኸስተ ሓደጋ ህቦብላዊ ማዕበል ከቢድ ሰብኣውን ንዋታውን ክሳራታት ወሪዱ። በቲ ኣብ ማእከላይ ሸነኽ እታ ሃገር ዘጋጠመ ተፈጥራዊ ሓደጋ ብውሕዱ 70 ሰባት ከም ዝሞቱ ዝሓበሩ ጸብጻባት፣ ደሃዮም ዝጠፍአ ግዳያት ስለ ዘለዉ እቲ ኣሃዝ ክውስኽ ከም ዝኽእል ኣሚቶም። ኣብ ትሕቲ ቅርጺ ብሓፈሻ መጓዓዝያን መንበሪ ኣባይትን ድማ ብፍላይ ከቢድ ዕንወት ከም ዝወረደ እውን ተፈሊጡ ኣሎ። መንግስቲ ፊሊፒንስ ኣብቲ ብኸቢድ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣብ ፊሊፒንስ ኣብ ዝሓለፈ ሰሙን ብዘጋጠመ ተመሳሳሊ ሓደጋ ልዕሊ 40 ሰባት ከም ዝሞቱ ዝዝከር እዩ። ኣህጉር ኤስያ ብሓፈሻ፣ ደቡባዊ ምብራቕ ናይታ ኣህጉር ድማ ብፍላይ ብሓደጋታት ህቦብላዊ ማዕበል ብተደጋጋሚ ከም ዝጥቃዕ እዩ ዝጥቀስ። ሚኒስትራት ጉዳያት ወጻኢ ቱርኪ፣ ሕቡራት ኢማራት ዓረብ፣ ኢንዶኔዥያ፣ ቀጠር፣ ፓኪስታን፣ ስዑድ ዓረብን ዮርዳኖስን ኣብ ከተማ ኢስታንቡል ቱርኪ ኣብ ዘካየድዎ ርክብ ኣብ ጉዳይ ስምምዕ ምቁራጽ ተኹስን መጻኢ ምሕደራ ወሽመጥ ቃዛን ዘትዮም። እዚ ርክብ ዝተኻየደ እስራኤልን ፍልስጤማዊ ምንቅስቓስ ሓማስን ብጉዳይ ምጥሓስ ስምምዕ ምቁራጽ ተኹሲ ነንሓድሕዶም ኣብ ዝወቓቐስሉ ዘለዉ እዋን እዩ። እቶም ሚኒስትራት ነቲ ካብ 10 ጥቅምቲ ጀሚሩ ተግባራዊ ዝኾነ ስምምዕ ምቁራጽ ተኹሲ ንምጽናዕን ተወሳኺ ግጭት ንምግታእን ከም ዘድሊ ኣስሚሮምሉ። ብዘይካዚ ወሽመጥ ቃዛ ብፍልስጤማውያን ጥራይ ክትመሓደር ኣብ ዝብል ሓባራዊ መርገጺ ከም ዝበጽሑ እውን ተሓቢሩ። ኣብቲ ኣጋጣሚ ሚኒስተር ጉዳያት ወጻኢ ቱርኪ ሃካን ፊዳን ብእስራኤል ንዝፍጸም ዘሎ ምጥሓስ ስምምዕ ምቁራጽ ተኹስን ምዕጋት ሰብኣዊ ረድኤትን ደው ክብል ጸዊዑ። ስምምዕ ምቁራጽ ተኹሲ ተግባራዊ ካብ ዝኸውን ንደሓር ልዕሊ 125 ጥሕሰታት ብእስራኤል ከም እተፈጸመን ብሰንኩ ድማ ልዕሊ 236 ፍልስጤማውያን ከም እተቐትሉን ጸብጻባት ይሕብሩ። ታይላንድን ካምቦድያን ካብ ዘከራኽረን ዶባዊ ከባቢታት ከበድቲ ኣጽዋር ናይ ምእላይ መስርሕ ጀሚረን። እዚ ስጉምቲ እዚ ኣካል ናይቲ ብ31 ጥቅምቲ ኣብ ኣኼባ ፍሉይ ዞባዊ ኮሚተ ዶባት ዝተበጽሐ ስምምዕ ምቁራጽ ኮይኑ፣ ዶባዊ ወጥሪ ንምህዳእ ዝዓለመ እዩ። እቲ ካብ 1 ሕዳር ዝጀመረ ከበድቲ ኣጽዋር ናይ ምእላይ መስርሕ ኣብ ሰለስተ ምዕራፋት ከም ዝካየድን ክሳብ መወዳእታ 2025 ክዛዘም መደብ ተታሒዙሉ ከም ዘሎን ተሓቢሩ። ብዘይካዚ ክልቲአን ሃገራት ነተጉቲ ናይ ምእላይ ሓባራዊ ስርሒታት የካይዳ ከም ዘለዋ እውን ተገሊጹ። ታይላንድን ካምቦድያን ብሰንኪ ዶባዊ ምትፍናንን ኣብ ዝሓለፈ ወርሒ ሓምለ ድሕሪ ዘካየድኦ ን5 መዓልታት ዝቐጸለ ምልውዋጥ መጥቃዕትታት፣ ብ26 ጥቅምቲ ኣብ ከተማ ኩዋላ ላምፑር ማሌዥያ ስምምዕ ምቁራጽ ተኹሲ ከም እተፈራረማ ዝዝከር እዩ። ታይላንድን ካምቦድያን ነዊሕ ታሪኽ ዘለዎ ዶባዊ ምስሕሓብ ከም ዘለወን እዮም ጸብጻባት ዝሕብሩ። መንግስቲ ፔሩ ምስ ሜክሲኮ ዝጸንሖ ዲፕሎማስያዊ ዝምድና ከም ዝበተኸ ብወግዒ ኣፍሊጡ። ሚኒስተር ጉዳያት ወጻኢ ፔሩ ኣብ ዝሃቦ መግለጺ፣ እቲ ስጉምቲ ዝተወስደ መንግስቲ ሜክሲኮ ምስቲ ኣብ 2022 ዝተኻየደ ፈተነ ዕልዋ መንግስቲ ብዝተኣሳሰር ክሲ ንዝቐረበላ ቀዳመይቲ ሚኒስተር ፔሩ ነበር ቤትሲ ቻቨዝ ዕቑባ ድሕሪ ምሃቡ እዩ። እቲ ስጉምቲ ነቲ ኣብ መንጎ ክልቲአን ሃገራት ዝጸንሐ ወጥሪ ዘጋድድ ተጻባኢ ተግባር ምዃኑ ዝገለጸት ሚኒስተር ጉዳያት ወጻኢ ፔሩ፣ መንግስቲ ሜክሲኮ ኣብ ውሽጣዊ ጉዳያት ሃገሩ ብተደጋጋሚ ጣልቃ ክኣቱ ከም ዝጸንሐ ከሲሱ። እዚ ከምዚ ኢሉ እንከሎ፣ መንግስቲ ሜክሲኮ ንቀዳመይቲ ሚኒስተር ፔሩ ነበር ዕቑባ ንምሃብ ዝወሰዶ ውሳነ፣ ምስ ኣህጉራዊ ሕጊ ብቐንዱ ድማ ምስ ውዕል ዲፕሎማስያዊ ዕቑባ ናይ 1954 ከም ዝሳነ ብምግላጽ፣ ፔሩ ዝምድናኣ ምስ ሃገሩ ክትበትኽ ንዝወሰደቶ በይናዊ ስጉምቲ ኮኒንዎ። ሜክሲኮ ኣብ ወርሒ ታሕሳስ 2022 ንስድራ ቤት ፕሬዚደንት ፔሩ ነበር ፔድሮ ካስቲሎ ዕቑባ ድሕሪ ምሃባ፣ ዝምድና ክልቲአን ሃገራት እናሓርፈፈ ክመጽእ ምጽንሑ ጸብጻባት ይሕብሩ። ዝኸበርኩም ተዓዘብትና፣ ዜና ንምዝዛም ቀንዲ ነጥብታቱ ክደግመልኩም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣብ ንኡስ ዞባ ደቡብ ደንካልያ ምስ ህዝቢ ርክብ ኣካይዶም። ኣፍልጦ ሕብረተሰብ ኣብ ትሮፒካዊ ሕማማት ንምዕባይ ዝተወሃሃደ ዕዮ ከም ዘድሊ ተሓቢሮም። ኣብ ንኡስ ዞባ ዓዲ ዃላ ንጽጉማት ወገናት ኣለሊኻ ኣድላይ ደገፍ ንምግባር ተዘትዩ። ፕሬዚደንት ፑቲን ንካቢነ ሃገሩ ኣብ ዕደና ብርቂ ማዕድናት ዘተኮረ ትእዛዝ ኣመሓላሊፎም። ልዕሊ 99 ሚእታዊት ናይቲ ኣብ መንጎ ቻይናን ሩስያን ዝካየድ ንግዳዊ ምልውዋጥ ብናይ ገዛእ ርእሰን ባጤራ ከም ዝሰላሰል ተገሊጹ። ኣብ ፊሊፒንስ ብዝተኸስተ ሓደጋ ህቦብላዊ ማዕበል ከቢድ ሰብኣውን ንዋታውን ክሳራታት ወሪዶም። ዜና ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ መዓልቲ።